ዜና መጽሔት سلام طعنا هبلنا أدمت 104.4 راديو اف ام مقالة زينا مصيحة الساعات فليمالا نختكاتاتو لنا بخبرنا عدم زينا مصيحة الساعات بملاء كتماتات تግራይ ንውሳነ ቤት ምክሪ ፌደሬሽን ቦርድ መረፃ ኢትዮጵያን ንምኹናን ኣብ ዝተሳለጠ ሰላማዊ ሰልፍታትን ካልኦት ዛዕባታትን ኣካቲትና ኣብዚ ኣብቀታ ፈነወ 104.4 ሬድዮ ኤፍ ኤም መቐለ ተረኺብና ኣለና زينا مصيحة بممراح برهان والله هوان برهانو مس ترنيا تكنيشانا ميكيل يمان بحبار بمخانيو فلما قلنا كأن نقطة زينا مصيحتنا كنسمعكم وسنة بيد مخري فيدريشن إثيوبيا وزيت قدم حزب تفترت أنت تاوكيناتن أبا مانغو حزب تزرلو محزنا زرقن وسنة يخولو بريزيدنت جزو محدارة تግራይ لتران جنرال تادس ورد حبيرم نوسانة بيت مخري فيدريشن إثيوبيا سعيبو بورد مرزا أب جزءات تግራይ مسارات جيرو زوزو مجلسي أب لعل حزب تግራይ استخلفت إفقات جونوسايد نمقصال زعلمة أكوي تجباري لهم أب بر حزب ويانا حرنة تግራይ دكتور دبرسين قبر مكايل إذا سلام على سلفي نخالات المبعوثات زي خوانا سواء سلام الخبر وقا سلام زبرق حدنا دك تግራይ ذات أنا آخر تجارو أب بهرا وراوحنا أو حدا نربلون مريت عدبنا كي قرارات جزء أو حدناتنا نبتو ونخملص بهرا وهلونا نموحس تجبرت سلام وسلفية كله كنتيبة كتمام مغلى دكتور ردا برها حبيرام مرزا بزخونه يخون ملكعي لعلي حلوات حزب تግራይ ክኸውን ኣይኽእልን ኢሎም ዋና ማሕዳሪ ዞባ ዶብ ትግራይ ተጋዳላይ ዝናቡ ገብረ መድህን حزر ما ناب حزر تزيناتنا كنستقرأكم نزت تسقمول على خلته شحدك سواتنا محجاز كابا 10 لكاتيت كسكابا 3 مازا خلته شحن 18 عام تمرت تومبالا زتابهر لوتوري نمشط اكم استدالو محبر دك سوات تقادلته تግራይ افليتو مكايد سراحتا محبر راي تقبر جورجز حرقون عسرا لكاتيت خلتا شحن 18 عام تمرت نمرقب تحفاش بزهاب ومبرهي نوحس هيوت دك سوات جامنا نوفي بزبل تيما نستسقمو لعلى خلتا شح تحت عدما دك سوات تقادلتين محقاز زعلم مخانو قليزوم أيتا قبل جورجس وسيخا من تمشت على لتري نخلهم عدك ثكيت نمبزع بستفرالي ممرات إتا تكنولوجي ون كان زتدالون ازيد ما إلكتريك ماكينة حاويسو قالوت 4 شلمات زحازو عزعتات كام زلو بمحبار كله كفال حبرة سبب دما عدلو نافتنا دك سوات كحجز سويام متحابري ركب حزبتا محبراي توغيتوم قبر جرجس بوغونوم تيتوم بولا لوتري العلوت حلفتي منقستي أبسترخبلو عسران حادن لكاتي تخلتشحن 18 عام تمرت بعلي 5 جمر بمقلاز بمخانو دما منقستاون زي منقستاون أكلات تساتفوهم كحيولو يقبايلو كبل لما سارحتنا في المون بينه تبزي بولهم حزب تግራይ نزمانات كورون لعلاونتن كيدفر زقالس جيغنا حزب سلا زخانه حزي ابناتنا ولدو بصحو زقراس مريتن زبرس حزبن يلن يلن وانا محدار زوا مبراق تግራይ دكتور ابراهام حغوس وانا محداري زوبا مبراق تግራይ دكتور ابراهام حغوس بزعلات لو مقنا نزوصا مغلصي بورد مرصا ኢትዮጵያ ሲዕቡ አንጻርን ተጸውዐ ሰላማዊ ሰልፊ አበዘ ስምዕዎ መደረዩ حزب تግራይ أب مواعلو ربح كارو تمني قويتو أي فلتن زولو دكتور أبراهام بانصارو دما ربحو كورون ماننوتن حليفو كام زيهب دما تزاريبهم أب خلتشحن 13 عام تمرت تأوجلنا جونوسايداوي كينات سعيبو حزبن منقستن تግራይ بصنعات مكيتو صلاتو علي بروتوريا كفر ما قديد وميو زبالو دكتور أبراهام تي مسححابنا فلالاين بسلاماو منقدي نكفتاح ن3 عامتات غزياو محدار تግራይ حزبن بتعقست تصبيوم يوميلوم
حزون انتخنا اتخنتات بسلام كفتاح العلية لنا زولو دكتور ابراهام عبل عليك ذات وحدناتنا مننتنا نزمت حدقا بدل نزعطنقنا سوقنا اين قبلون بوغن منقس إثيوبيا ون انتخنا ازي قداي دقيموك حسبوا اللي قبع خبلو تزاريبا ኣብቲ መድረኽ ክሳተፉ ዝረኸብናዮም ኣካላት ብወገኖም ኣብ ዝሃቡና ርእቶ ግዝኣታዊ ሓድነት ትግራይ ናብ ዋጋ ዕዳጋ ዘይወርድ ጉዳይ ስለ ዝኾነ ኩሉ ትግራዋይ ዓቕምታቱ ወዲቡ ንመሬቱን ሪሙን ክቃለስ ኣተሓሳሲቦም ኣብቲ ዝተሳለጠ ሰላማዊ ሰልፊ ብኣሽሓት ዝቑፀሩ ነበርቲ ከተማ ዓዲግራት ወረዳ ጋንታ ኣፈሽሙን ተመዛበልቲ ወገናትን ተረኺቦም እዮም መረፃ ብዝኾነ ይኹን መለክዒ ልዕሊ ሃለዋት ህዝቢ ትግራይ ክኸውን ኣይኽእልን ኢሎም ዋና መሓዳሪ ዞባ ደቡብ ትግራይ ተጋዳላይ ዝናቡ ገብረመድህን ውሳነ ቤት ምክሪ ፌዴሬሽንን ሃገራዊ ቦርድ መረፃ ኢትዮጵያን ታራን መረፃ ተባሂሉ ዝወፀ ውሳነ እንተይኾነስ ህዝቢ ትግራይን ህዝቢ ኣምሓራን ኣብ ዘይዛሪ ግጭት ብምእታው ኣብ ኢትዮጵያ ናይዞም ህዝብታት ፅልዋ ድኹምን ትርጉም ዘይብሉ ንምግባር ዝዓለመ ምዃኑ ገልፂ ኢሎም ትግራዋይነትና ብዝኾነ ኣካል ብዝወሃብ ትካቦ ዝመፀ ይኾነን ዝበሉ ተጋዳላይ ዝናቡ ገብረመድህን እዚ ህዝቢ ኢትዮጵያ ትበሃል ዓዲ ፈጢሩ ከይትውረር ካብ ኩሎም ባዕዳውያን ሓይልታት ህይወቱ ገቢሩ ዘጽንሓ ሪኣቶ ዘይትፈለጠ ልምዓትን ሰላምን ዘረጋገፀ እዩ ንመስዋዕትነት ዝተወሃቦ ግብረ መልሲ ግን ጥልመትን ዘራያት ኣኪብካ ወረራ ምፍጻም ሰፍ ዘይብል ግፍዕን ጭካነን ኮይኑ ኢሎም حزب بورد مرزان بيت مخرج فيدراسيون إثيوبيا توصين زلوا جزء حدنة حزب تجري نبي مقررات وسانون داعم حزب تجري كاب مسرح سلام وزيون من النتون مربوطن وجه خفر زعدم بمخانو من قصة إثيوبيا نزي وسانة بغلط أريمو توسانة ذيك محل زمر أكلات تحت تخجبرن حزب تجري دماء بعلي كرتها كحتتن كم حزن من محدارن زوادو تجري ساوعيته مقربا تمزابلتي كي تملسو جزء حدنة تجري كي ترجع حزب تجري أمينو واقع خفيلو زت رايوم ودبن منقستن ناب نبربوتهم كي تملسو زجبر زخانة يخون مرزا أب مريت تجري كم زيهلو منقستي إثيوبيا يخون محبر سب عالم كفتو أتحساسي بوم كبل دمسقيانة تجري تبسيبو نموائلو تبركخو زي فلت حزب تجري زتفعلالي شرحتاتنا مهزو كم بركخو لحزلو زلو صلاتي حلمهم فصيمو كم زي سخالهم قرصهم كفلت يجبا خبلو نبرت ورد حوزين ابا زكاير وسلف تقامو غليصم حرا حزب تجري سلام لمعات مس غربابت حزبታት ድማ ተኸባቢርካ منبارن معباين يكبلو ድማ እቶም ነበርቲ ወረዳ حوزين حبيروم መንግስት ኢትዮጵያ بسم ዘከራኸር መሬት ኣብ ልዕሊ ሕገ መንግስታዊ መሬት ትግራይ ወሲንዎ ዘሎ ሓደገኛ ውሳነ መረምታ ክገብረሉን ኢሉውን ብደምን ዓጥምን ደቂ ህዝቢ ዝተሰነደ ሕገ መንግስቲ ስርዓት ስምምዕ ውል ፕሪቶሪያን ተገዛእ ክኸውን ከም ዝግባእ ድማ እቶም ነበርቲ ጸውዮም حزب تجري بالعلاوي مريت جزءاتون فتيمو خمزة يدرادر بمواقلو بولداتات زتقفل مسواتي هي ومسكر يزولو نبرتي وردا حوزين جزءاتهم مريتن حزب تجري ناب نبور نمملاس جمير وزلوست ودبق قالسي بلعول حدنتاو منفسات أنا خير خاك قصالي قبا خبلو دما اتوم نبرتي وردا حوزين ابتستخايدة سلفي تقاومو تزاريبهم كبل كم تسبزاب حبريتان ركب وردا حوزين تسبزيبو لا لو جزءات حزب تجري بحيل من طالعي كالن يلوم نبرتي ورد حسا اتوم نبرتي نبيت مخري فيدراسيون توكيسو كوميشن بورد مرزا إثيوبيا زوزو حلافنت زغدلو مغلصي لالاونت جزءاتاو تجري بحيل ناي من طال حلمي نمقام دميق سلاماو سلف كايدوم عبتي تخايدة سلاماو سلف ترخيبهم ملقت زحلفو وانا محدار ورد حسا ايتا مزايد بابا منقست إثيوبيا سمم عدوم والتسعو على بريتاريا بمدحاس عبر على هزوتات تجرينا محران داقما يدوم وكينات نمقبان زعدم تقواري في السمكام زرلو بمحبار نزي تردينا حادنتنا عطانا خيرنا كنك على سيناي دم مايلم أبتي سلاماو سلفي استرخبو نبرتي وردا حساء كتما مريح سناي بوغنوم لعلاو مريت تجراي بمورار بالكاز بتجراي نمتفاع زعلم الشرحي نمقلباس بعتو مقلاس كم زد اللي حبيروم كبل حبري تارك وردا حساء قليتو نبرتي وردا تحت هاي قرارو عبال على وسانة منقص إثيوبيا زقناء سفيح سلف تقامو أكايدوم
ነበርቲ ወረዳ ታሕታይ ቆራሮ ቦርድ መረፃ ኢትዮጵያ ቤት ምኽሪ ፌደሬሽን ዝወሰኖ ብምባል ንዝሕለፎ ዘይሕጋዊ ውሳነ ምጥሓስ ሕገ መንግስታዊ ላዕላዊ ግዝኣት ትግራይ ብሰልፊ ተቃይሞሞ ህዝቢ ትግራይ ንዘመናት ተጻዒንዎ ዝነበረ ጭቆና በቃልሱን መስዋዕቱን መረበቱ ዓቂብ ጸንሐ እዩ ዝበሉ ቶም ተሰለፍቲ ሕዚ እውን እቲ ዘይሕጋዊ ተግባር ናብ ዝገደደ ጸገም ቅድመ መብጽሑ ምእረምቲ ክግበረሉ ጸውዮም ተመዛበልትን ግዝኣታዊ ሓድነት ትግራይ ክሳብ ዝምለስ ቃልሶ መበርቲዖም ከም ዝቕጽሉ ገሊጾም ክብል ቤት ጽሕፈት ጉዳያት ኮሙኒኬሽን እታ ወረዳ ጸብጺቡ ቤት ምኽሪ ፌደሬሽን በቦርድ መረፃ ኢትዮጵያ አቢሉ ዝሕለፈ ውሳነ ዳግማይ አዋጅ ኩናት ኢሎም ነበርቲ ከተማ ማይጨውን ወረዳ እንዳምኾነን ቤት ምኽሪ ፌደሬሽን ቦርድ መረፃ ኢትዮጵያ አቢሉ ዝሕለፈ ውሳነ ዳግማይ አዋጅ ኩናት እዩ ብምባል ነበርቲ ከተማ ማይጨውን ወረዳ እንዳምኾኒ ነቲ ውሳነ ዝቃወም ሰላማዊ ሰልፊ አካይዶም ኣብቲ ሰልፊ ዝተረኸቡ ከንቲባ ከተማ ማይጨው ኣይተ ጌታቸው ሰገድ እቲ ውሳነ ንህዝቢ ትግራይ በታቲንካ ሓለዋቱን ንምጥፋእን ናብ ዘይተደለየ ኩናትን ምእታውን ዝዓለመ ሓደገኛ ስጉምቲ ኢሎም ህዝቢ ትግራይ እዚ ውዲት ንምምካት ከም ወትሩ ሓድነቱ ከጠናኽር ድማ ጸውዮም እቲ ውሳነ ህዝቢ ትግራይ ምስ ህዝቢ ኣምሓራ ናብ ጎንፂ ንምእታው ዘካይዶ ዘሎ ሸርሒ ብምዃኑ ኩሉ ክግንዘቦ ይግባእ ምስ በሉ ብዝኾነ ሓይሊ ዝቁረስ መሬት ትግራይ ይኹን ዝጠፍእ ህዝቢ ከም ዘየለ ክፍለጥ ይግባእ ክብሉ ድማ ተዛሪቦም ኣማኻሪ ፖለቲካዊ ጉዳያት ኣመሓዳሪ ዞባ ደቡብ ኣይተ ተስፋይ ኪዳኑ ብወገኖም ህዝብና ልዕሊ 5 ዓመት ካብ መረበቱ ተመዛቢሉ ብሞትን ጥሜትን ናሕለቐ ኣበ ዘለሉ እዋን መንግስቲ ኢትዮጵያ ዳግማይ ኩናት ንምክያድ ኣበ ምሽብሻብ ይርከብ ክብሉ ድማ ከሲሶም ላዕላዊ መሬት ትግራይ ንዋጋ ዕዳጋ ዝቐረበ ኣይኮነን ዝበሉ ኣይተ ተስፋይ ህዝቢ ትግራይ ስቃይን መከራ ንከይናዋሕ ቃልሶ ጠናኺሩ ክምክት ከም ዝግባእ ድማ ኣተሓሳሲቦም ነበርቲ ከተማ ሸራሮን ከባቢያን ከምኡውን ተመዛበልቲ ላዕላዊ መሬት ትግራይ ቀይሕ መስመር ከም ዝኾነ ገሊጾም ተሳተፍቲ ሰልፊ መንግስቲ ኢትዮጵያ ኣብ ልዕሊ ህዝቢ ትግራይ ኣብ ዓለም ተራእዩ ዘይፈልጥ ገበን ምፍጻሙ ሕንኽ ከይብል ሕዝውን መሬት ትግራይ በጣጢሱ ህዝቢ ብምብትታን ዓቕሙ ዘይብሉን ዝተበታተነን ትግራይ ንምፍጣር ይሰርሕ ከም ዘሎን ዝድማ ከም ዝቃለስዎ ተዛሪቦም ከንቲባ ከተማ ሸራሮ ኣይተ ገብረ ህይወት ገብረትንሳኤ ህዝቢ ትግራይ ከም ህዝቢ ህልውንኡ ንምሓስን ንዝግበር ቃልሲ ሕዝውን ከም ትሕሉፍ ሓድነቱ ብምጥንኻር ቃልሱ ክሕይል ድማ ጸውዮም እቶም ሰልፈኛታት ነበርቲ ከተማ ሸራሮን ከባቢያን ከምኡውን ተመዛበልቲ ላዕላዊ መሬት ትግራይ ቀይሕ መስመር ከም ዝኾነ ገሊጾም ክብል ቴሌቪዥን ትግራይ ጸብጺቡ ዜና መጽሔት ካብ 104.4 ሬድዮ ኤፍ መቐለ ኣብ ምክትታል ትርከቡ ኩራ ሰማዕትና ሕዚ ድማ ብዝርዝር ናብ ዝሓዝናዮም ዛዕባታት ዜና መጽሔትና ክነስግረኩም ውሳነ ቤት ምኽሪ ፌደሬሽን ኢትዮጵያ ውጽኢት ቅድሚ ሕዚ ተፈጠረ ጽንተታዊ ኩናትን ኣብ መንጎ ህዝብታት ዘሎ ምሕዝነትን ምዝራግን ምሕዝነት ዝዘረግን ውሳነ ይክብሉ ፕሬዚደንት ግዝያዊ ምሕዳር ትግራይ ሌተናንት ጀነራል ታደሰ ወረደ ገሊጾም ፕሬዚዳንት ታደሰ ወረደ ንዝዝበሉ ኣብቲ መላእ ህዝቢ ከተማ መቐለ ዝተሳተፈሉ ህዝባዊ ሰላማዊ ሰልፊ አንጻር ውሳነ ቤት ምኽሪ ፌደሬሽን ዘቕንዐ ሰልፊ ተረኺቦም ኣብ ዘሕለፍዎ መልእኽቲ እዩ ገብረ ዋህድ ዳንኤል ተወሳኸለዎ حريانا سلامين حريانا سلام 16 لكاتيت 2018 عام تمرت بورد مرص ኢትዮጵያ ኣብ ልዕሊ ግዛኣታዊ መሬት ትግራይ ዝሕለፈ ውሳነ ንህላውን መንነትን ህዝቢ ትግራይ ኣብ ሓደጋ ዘእቱ ጥራሕ እንተይኮነስ ከመ ብሄር ንህላውናን ክብርናን ኣብ ምብትታን ዘእቱ ቁልዕ ወራር ብምዃኑ ነቲ ውሳነ ንምዕጋትን ንምቕልባስን ሎሚ ኣብ መላእ ትግራይ ህዝባዊ ሰላማዊ ሰልፊ ዝተኻየደ እንትኸውን ተመሳሳሊ ኣብ ከተማ መቐለውን ዝተሳለጠ እንትኸውን ኣብቲ ሰላማዊ ሰልፊ ተረኺቦም መልእኽቲ ዝሕለፉ ግዝያዊ ምሕዳር ትግራይ ሌተናል ጀነራል ታደሰ ወረደ ከም ዝበልዎ እዚ ተኣኻኺብናሉ ዘለና ልዕላዊ ግዛኣታዊ መሬት ትግራይን ዝተመዛበለ ህዝብናን ናብ መረበቱ ንምምላስን ብፍላይ ድማ ቦርድ መረፃ ኢትዮጵያ ኣብ ዝሶምን ኣብ ልዕሊ ግዛኣታዊ መሬት ንዝወሰነ ውሳነ ንምቕልባስን ብሰላማዊ ሰልፊ ድምፅና ንምስማዕን ሰላማውን ፖለቲካውን ቃልስናን ምሕያልን እዩ ክብሉ ገሊጾም ዝተፈላለዩ ፀገማት ኣለና ሓደ ህዝቢ ትገብረና ጉዳይ ስለዘሎ እዩ ጉዳይ ሉዓላዊ ሰናት ትግራይ
ናብ ንጉር ምምላስ ጉዳይ ተማዛበልቲ ወገናትና ናብ መረበቶም ምምላስን ዝምልከት እዩ እዚ ክልቲኡ ሉዓላዊ ወሰናት ትግራይ ምኽባርን ምምላስ ተማዛበልትን ነጻጺልካ ፈላሊኻ ዝረኣየ ኣይኮነን ዝሓለፈ ጄኖሳይዳዊ ኩናት ምኽንያቱ ናይ ነበረት ተፈጢሩ ዝነበረ ናይ ሓይሊ ሚዛን ዝፈጠሮ ውጽኢት እዩ እቲ ውጽኢት ናይቲ ኩናት መበገሲ ጌርና ነገራት ናብ ንጉር ክምለሱ ብዙሕ ጻዕርታት ይግበር ነይሩ ኮይኑ ግን ሕዚ እውን እንተኾነ እቶም ኩናት ዝወለዶም ሳዕቤናት ምቑራስ ሉዓላዊ ወሰናትናን ምዝባል ህዝብናን ናብ ንጉር ክምለስ እዚ ጉዳይ ሕጊ ጉዳይ ቤት ፍርዲ ወይ ድማ ቦርድ መረፃ ኣይኮነን ፖለቲካዊ ምክንያት እዩ ንኻልኦት ኩናት መበገሲ ከይኸውን ድማ ፖለቲካዊ ፍታሕ የድሊ ዝበሉ ጀነራል ታደሰ ወረደ ሉዓላዊ ወሰናት ትግራይ ክኽበርን ክምለሱን ይግባእ ስለዝኾነ ኣፈላላይ ይሃሊ ኣብ ጉዳይ ዓድን ህዝብን ሓደ ምዃን ንኹሉ መንገድታት መፍትሒ እዩ ክብሉ ድማ ወሲኾም ገሊፆም ኣፈላላይ ክጠረሉ ዘይግባእ ጉዳይ ኣፈላላይ እናተፈጠረ መፅኡ ይትረፍ ኣብ ህዝቢ ትግራይ ኣብ መንጎ ፌደራል መንግስትን ትግራይን እውን ኣፈላላይ ኮይኑ ክበል ዘይብሉ ጉዳይ እዩ ኮይኑ ግን ክፍታሕ ስለ ዘይከኣለ በቢግዚኡ ዝተፈላለየ ምክንያታት እናተውሃቦ ክሳብ ሕዚ ከይተፈትሐ ይቕፅል ኣሎ ሓሊፉ እውን ቤት ምክሪ ፌደሬሽን ዘሕለፎ ውሳነ ኣሎ ከምኡ እውን መረፃ ቦርድ ኢትዮጵያ ተመሳሳሊ ንሱ መሰረት ገይሩ ዘሕለፈ ውሳነ ኣሎ እዚ ሕቶ እዚ ሕጋዊ ናይ ሕጊ ጉዳይ እውን ኣይኮነን ናይ ቤት ምክሪ ፌደሬሽን ጉዳይ እውን ኣይኮነን ናይ ምርጫ ጉዳይ እውን ኣይኮነን ናይ መረፃ ቦርድ ጉዳይ እውን ኣይኮነን ሕቶ ፖለቲካዊ ውፅኢት ኩናት እቲ መፍትሒ ድማ ፖለቲካዊ ነቲ ኩናት ካልኣይ በቲ ውፅኢት ምክንያት ክፍጠር ዝኽእል ካልኣይ ዙር ኩናት ከይፍጠር ንምግባር ዝኽእል ፖለቲካዊ ፍታሕ ምግባር እዩ ስለዚ ሕዚ እውን እቲ ሕቶ ሰላማውን ፖለቲካውን ፍታሕ ዘለዎ ክግበረሉ ዝኽእል ናብ ኩናት ክምራሕ ዘይግብኦ ኣብ ትግራይ ዘውርዶም ዘሎ ሓደጋታት ናብ ኩናት ንምስጋር ዝግበር ዘሎ ምድላው ቀልቢ ገዚእኻ ምርኣይ የድሊ ዝበሉ ጀነራል ታደሰ ወረደ ኩናትን ምትረፍን ንምክልኻልን ኩሉ ጻዕርታት ክግበሩ ይግባእ ብቐንዱ ድማ ምጥንኻር ሓድነት ከም ዘድልን ሰላማውን ፖለቲካውን ዲፕሎማስያውን ቃልሲ ምጥንኻር ንምፍታሕ ዝግበሩ ጻዕርታት ክጠናኸሩ ይግባእ ክብሉ ጸዊዖም ዝኾነ ፖለቲካዊ ሓይሊ ሓደ ዝኾነሉ ፈጢርና ዘለና በዚ መሰረት እውን እቲ ናይ ውግእ ውፅኢት ዝኾነ ሉዓላውነትና ካብ ሕዚ ንንየ እውን ነዊሕ ከምቲ ዘሎ ኣተሓሚምካ ምጽናሕ ዝከኣለሉ ኩነታት ይውዳእ ስለ ዘሎ ሕዚ እውን ብዝተፈላለየ መገድታት ኩሉ ጻዕርታት ብሰላምን ፖለቲካውን ጉዳይ ዝፍትሐሉ መገዲ ኩሉ ዓይነት ቃልሲ ተጠቒምና ትሽግር ብሰላም ዝፍትሐሉ መገዲ ክንደሊ ይግባእ ሓይሊ ዝተተሓዘ ቦታ ከም ዘሎ ብሓይሊ ንምጥራር ወሰን ንምፍጣር ዝግበር ውሳነ ኣብ ታሪክ ከም ዝነበረ ይፍለጥ እዩ ሕዚ እውን ዘሎ ኣማራፂ ክሻብ መሊኻ ክሻብ ፅንቃ ምጥቃም ዝግበአና ግዜ እዩ ነዚ መላእ ህዝቢ ከምቲ ናይ ሎሚ ዘሎ ብሰልፊ ኣብ ኩሉ ከባቢ ዝድግፍ ዘሎ ኣብ ውሽጢ ትግራይ ዘሎ ይኹን ኣብ ወፃኢ ዘሎ ይኹን ነቲ ሰላማዊ መፍትሒ ፀንቂካ ንምጥቃም ዘኽእል ፖለቲካውን ዲፕሎማስያውን ጻዕርታት ክንገብር ኢና ንውሳነ ቤት ምክሪ ፌደሬሽን ኢትዮጵያ ስዒቡ ቦርድ መረፃ ኣብ ግዝኣት ትግራይ መሰረት ገይሩ ዘውፅኦ መግለፂ ኣብ ልዕሊ ህዝቢ ትግራይ ዝተኸለፈ ጥፍኣት ጀኖሳይድ ንምቕፃል ዝዓለመ እኩይ ተግባር እዩ ኢሎም ኣብ ቦምበር ህዝባዊ ወያነ ሓርነት ትግራይ ዶክተር ደብረጽዮን ገብረ ሚካኤል ጉጉይ ውሳነ መንግስቲ ፌደራል ዝተጀመረ ርክብ ሰላም ህዝቢ ትግራይን ኣምሓራን ክሕርፍፍ ትግራይ ድማ ኣብ ዓውደ ኩናት ንኽትነብር ብቐጻልነት እናተሰርሐሉ ከም ዘሎ ነዚ ንምብርዓን ድማ ከም ህዝቢ ክንሰርሐሉ ከም ዝግባእ ገሊፆም ኪሮስ ሓዱሽ ተወሳኺ ኣለዎ ቤት ምክሪ ፌደሬሽን መቀጸልታ ጀኖሳይድ ህዝቢ ትግራይ እዩ መቀጸልታ ጀኖሳይድ ህዝቢ ትግራይ እዩ ንጉጉይ ውሳነ ቤት ምክሪ ፌደሬሽን ኢትዮጵያ ነዚ ስዒቡ ቦርድ መረፃ ንግዝኣታት ትግራይ መሰረት ገይሩ ዘውፅኦ መግለፂ ስዒቡ 20 ለካቲት 2018 ዓ.ም ኣብ መላእ ትግራይ ሰልፊ ተቃውሞ እናተሳለጠ እዩ ኣብ ከተማ መቐለ ኣብ ስታድየም ባሎኒ ኣብ ዝተሳለጠ ህዝባዊ ሰላማዊ ሰልፊ ተረኺቦም መደረ ዘስምዑ ኣቦ ወንበር ህዝባዊ ወያነ ሓርነት ትግራይ ዶክተር ደብረጽዮን ገብረ ሚካኤል ነቲ ፀረ ላዕላውነትን ፀረ ሕገ መንግስትን ዝኾነ ውሳነ ህዝብን ትካላትን ትግራይ ነቲ ውሳነ ዝሃብዎ ግብረ መልስን ቃልቦን ዝሕብን ከም ዝኾነን ሓድነት ህዝቢ ትግራይ ዝተረኣየሉ ኩነት ከም ዝፈጠረ ድማ ገሊፆም ኣብ ውሽጢ ዓድን ዝተፈላለዩ ወፃኢ ሃገራትን ትነብር ህዝቢ ትግራይና እቲ ብትእዛዝ መንግስቲ ብልጽግና ለካቲት 16/2018 ዓ.ም ሕላው ዝገበሮ ትግራይና ከም ስጋ እንስሳ በጣጢሱ ተኽኢሉ ህዝቢ ትግራይ ዓዲ ኣልቦ ገይሩ ባሕጭርን ጋሂሉ ክብተን እንተዘይኽኢሉ ድማ እንበርኪኹን ህገዝእ ዘመቻችዎ ፍጹም ፀረ ላዕላውነት ትግራይና ዝኾነ መግለፂ ምስ ተሰምዐ ህዝብናን ትካላት ትግራይናን ከየወዓሉ ከይሓደሩ ኣብ ሓደ ረቢቦም ንፈተውት ህዝቢ ትግራይ ዝሓበነ ንኩሎም ፀላእትና ድማ ዘደንገፀ ድምፂ
كله أسمعهم الله إذا قلت عدد هزبا ومعبد لمون هزبنا تراوي تجرينا كلهم تكالات تجرينا كموترون نسألاتنا زي قلت أو معرم خانم دقيمهم بعلي مقلاتهم زلنا نازل على كبرنا بسمدنا حوحات بسمين عابن يسمعن ቀንዲ ዕላማ ጉጉ ውሳነ መንግስቲ ፌደራል ዝተጀመረ ሰላማዊ ርክብ ህዝብታት ትግራይን ኣምሓራን ንምኽላፍን ብቐጻልና ድማ ህዝቢ ትግራይ ናይ ምንብርካኽ ሽርሒ እዩ ዝበሉ ዶክተር ደብረጽዮን ገብረሚካኤል ብምዃኑ ድማ ህዝብን መምሕዳርን ክልል ኣምሓራ ንእከይ ግብሪ መንግስቲ ፌደራል ብምቅዋም ንሰላማዊ ርክብ ክልቲኡ ህዝብታት ከጠናኽርን ክዝምርን ድማ ሓቢሮም إذا كي مجلس بورد مرزا إثيوبيا عند إعلام حزبات تجرين أمحار نزل علمون ناتدامين خنابرو حزب خلي الأمحار على عيلون أبغون نسلفون حزب تجرين من بركة على مشرحي يكون ده أمبر وديت منجست إثيوبيا سلز تردهم حزب خلي الأمحار بحبشة بليغ أنا أمحار ما بفلاي سمع زني رخبر حزب أمحار كم تجمير كياز الله فلا لا ينتهليون أما وزة مرد أنز في التحم وسانا علم توديت نام خالي جونسي كم زي تأتو نوزر كيا قوام من تجورز الله قال سن أخبرنا نقص علون قال صحتنا هركم تقصل بمتأماني منجست إثيوبيا أبزوان كأواجون سيدا وعلاوز قبر اللهم خنيات أبز حالف ثلاث عامات ربعة ورهن حزب تجري كابقت مدريت أفيو راح كركب اللوز بالكند إعلامه تجورون الله ينايت فئات من الله وغيره حزبنا بصلاح تاوس أنت تداخمه ندادي بجت عجز أخلي كالكيلو تناوسن تجري إذا أكوز من وقع قلت مسارح في ناس تعاتق شو سراويتو في ناس مولع زحقنا شرحيه تجرينا بنبور نكتملسن بوكيناس تحاسيت تجري دما نكتلمعن إلوون وعلي بروتيريا نكفتسام كم هزبا ويان حارنا تجري حوحات الناس عارمت يزولو دكتور دبرتين قبرميكائيل يكون دأمبر بأنصارو فيدرال منجسي وعلي بروتيريا حق منجسن بعلينا تحاسمت يزولو خوينهم أزيد ما تجارو مربت ألبو غيرخاناي مجزأن مبتانن سحوت سلحيت كم زخونن نزد ما كم هزبي بقولوا كنك على سو كم زقبا أجنزيبهم ودبنا حوحات حاوشكا استراتيجيك عمتات تجرينا نسلام كابزلهم صنع عمنات عند قديا سمع بريتورا نكتكبر ولوتس كاوش أجن بزتن مفتاح سعرميهم حزون من الواحد دخون سبب عدل يركبيلهم سعرهم أيقارصون ون يكون ده أمبر منجستي توبيات عجستي استراتيجيك عمتات تجري كم فرحين تسعرينا تنقصيرو أبتحرت تورط ذل لازمنا بحسوم بهراو عبللا جيوغرافين ديموغرافين بمغيارن بهراو كبرون مننتو نحديقو إذا أتاو حدنتو بحيل ملتي منزعو نحن سابن نحوارون استواتها تخد تجري نمفتار أبسد فقدوا قدر كيدان تدربيو مش وجن تسأليلو زنبر على 3.5 مليون حزبنا بحمام تميتني يرجفني هالقن يزلو نتاب مسوات ولودات خبيران تعاقبان صنحة تجراي بمقراس حزب تجراي بزي مربت أتريفكار نمبتتان على الموديت بقالس خلنا غفش اللي جبا ኣብ መልዓለም ንዝርከቡ ዲያስፖራ ተጋሩ ሓድነቶም ንከጠናኸሩ ዝገለጹ ዶክተር ደብረጽዮን ገብረሚካኤል ኩሎም ኣብ ብሄራዊ ረብሓን ህላዊ ህዝብን ምስ ዝሰርሑ ተነሓንሕቲ ውድባት ትግራይ ህዝባዊ ወያነ ሓርነት ትግራይ ሕወሓት ሓበራዊ ረብሓ ተጋሩ ኣብ ምርግጋጽ ከም ዝሰርሕ ድማ ኣገንዚቦም እዚ ሰላማዊ ሰልፊ ንኻልኦት ንምጉዕጻጽ ዘይኮነስ ዋጋ ሰላም ዘበርኽ ሓድነት ደቂ ትግራይ ዘጠናኸርን ተጋሩ ኣብ ብሄራዊ ረብሓና ኣብ ሓደ ንረበሉን መሬት ዓደቦና ከይቆራረስ ግዛታዊ ሓድነትና ናብ ቦትኡ ንኽምለስ ብሄራዊ ህልውናና ንምውሓስ ዝተገበረ ሰላማዊ ሰልፊ እዩ ክብሉ ከንቲባ ከተማ መቐለ ዶክተር ረዳ በርሀ ሓቢሮም ዶክተር ረዳኢ ንዝ ዝበሉ ዞባ ደቡን ዞባ ምዕራብ ትግራይን ብቤት ምክሪ ፌደሬሽን ኢትዮጵያ ዋንነቱ ኣከራኻሪ እዩ ተባሂሉ ዝተወሰነ ውሳነ ንምቋም 20 ለካቲት 2018 ዓ.ም ካብ ኩለን ክፍለ ከተማታት ከተማ መቐለ ዝተውጻጸ ሕብረተሰብ ኣብ ስታድዮም ባሎኒ ሰላማዊ ሰልፊ ኣብ ዘሳለጠሉ ተረኺቦም ኣብ ዘሕለፍዎ መልእኽቲ እዩ ሜርዶሞዝ ተወሰኸለዋ ብሄራዊ ሓድነትና ንላዕላውነትና ብዝብል መሪሕ ሓሳብ ካብ ኩለን ክፍለ ከተማታት ከተማ መቐለ ዝተውጻጸ ሕብረተሰብ ንመግለጺ ቤት ምክሪ ፌደሬሽን ኢትዮጵያ ንምቋም 20 ለካቲት 2018 ዓ.ም ኣብ ስታድዮም ባሎን ተረኺቦም ንህዝቢ ዓለም ድምጾም ዘስምዑ እንትኸውን ኣብቲ ቦታ ተረኺቦም መልእኽቶም ዘሕለፉ ከንቲባ ከተማ መቐለ ዶክተር ረድዓ በርሀ መንግስቲ ኢትዮጵያ ብትካላቱ ቢሉ ብቤት ምክሪ ፌደሬሽንን ቦርድ መረፃን ኣቢሉ ዘውፅኦ መግለጺ መቐጸልታ ሰላሕታዊ ጽንተት ህዝቢ ትግራይ ንምብታን ሃለዋቱ ንምጥፋን ብሄራዊ ክብሩ ንምውራድን ምስ ጎረባብቲ ህዝብታት ብፍላይ ድማ ምስ ህዝቢ ኣምሓራ ናብ ጎንፂ ንምእታው ዝተኣለመ መጻወዳ ሸርሒ ክብሉ ገሊጾም መንግስቲ ኢትዮጵያ ነቲ ብትካላቱ ብቤት ምክሪ ፌደሬሽን ቦርድ መረፃን ኣቢሉ ዘውፅኦ ኣዋጅ መቐጸልታ ሰላሕታዊ ጽንተት ህዝቢ ትግራይ ንምብታን ሃለዋቱ ንምጥፋእ ብሄራዊ ክብሩ ንምውራድን ምስ ጎረባብቲ ህዝብታት ብፍላይ ድማ ምስ ህዝቢ ኣምሓራ ናብ ፍጹም ውጥጥን ጎንፅን ንምእታው ዝተኣለመ ናይ
መርሒ መጻወድያ ንምቁዋምን ድምጽና ንማሕበረሰብ ዓለም ንምስማዕን ስለዝመጻኹም ብሽም ህዝብን ምምሕዳርን ከተማ መቐለ ሞሳ ይብጻሕኩም። ክቡራንን ክቡራትን እዚ ሰልፊ ከምቲ ካልኦት ዝስለፍዎ ንኻልኦት ንምጉዕጻጽ ዘይኮነስ ዋጋ ሰላም ዘበርኽ ሓድነት ደቂ ትግራይ ዘጠናኽር ተጋሩ ኣብ ብሔራዊ ረብሓና ኣብ ሓደ ንረበሉ ብሓፈሻ መሬት ዓድቦና ከይቆራረስ ግዛኣታዊ ሓድነትና ናብ ቦትኡ ንክምለስ ብሔራዊ ህልውናና ንምሓስ ዝግበር ጻውዕት እዩ። ሓድነት ህዝቢ ትግራይ ክበታተንን ንዓመታት ዝጸንሐ ጽንተት ተጠናኺሩ ክቕጽልን ህልውና ህዝቢ ትግራይ ናብ ሓደጋ ከኣቱን ዝበጽሖ ዘሎ በደላት ንህዝቢ ዓለም ንከይስምዕ ላዕላዊ መሬት ትግራይ ዘይሕለፍ ቀይሕ መስመር ህልውና ህዝቢ እዩ ዝብል መትከል ህዝብና ዘይቕበሉ ኣካላት ትማል ኮነ ሎሚ ይሰርሑሉ ክብሉ ዶክተር ረድኣ በርሀ ሓቢሮም። ዝኸበርካ ህዝቢ ከተማ መቐለ ዝኸበርካ ህዝቢ ትግራይ ህዝባዊ መኸተኻ ብምጥንኻር ክስኮንን ንዝመፁ ኩሎም ሽርሕታት ከም ተምኩኖም ደቅኻ ንጻት ኣይንጠራጠር ኮይኑ ግና ነዚ ንዓመታት ዝቕጽል ዘሎ ጽንተት ቅጽል ሓድነትኻ ክበታተን ሓደጋ ህልውናኻ ክውስኽ መኸተኻ ዝሑልማይ ከኣትዎ ንመሰል ዓርሰ ውሳነኻ ትገብሮ ጉዕዞ ንምትዕንቃፍ ተኸታታሊ ድራማታት ብምፍጣር ሕቶኻ ንህዝቢ ዓለም ከይተስምዕን ላዕላዊ መሬት ትግራይ ዘይሕለፍ ቀይሕ መስመር ህልውና ህዝቢ እዩ ዝብል መትከልኻ ዘይቕበሉ መሬት ዘመሓደረ ይመሓደሮ ዝብሉ ካብ ብረኻ ዝወፁ ውልቀ ተሓርጎትን ከደምቲ ፒፕን ከይተረፉ ሰሪሖምን ይሰርሑን ኣለው። ብሔራዊ ረብሓ ህዝብን መሬትን ትግራይ ብምቕዳም ኣፈላላይ ንጎኒ ብምግዳፍን አንጻር ውሳነ ቤት ምኽሪ ፌደሬሽን ኢትዮጵያን ቦርድ መረፃን ንዝተሳተፈ ህዝብን እቲ ሰላማዊ ሰልፊ ሰላማዊ ኮይኑ ንክሓልፍ ልዑል ኣበርክቶ ንዝገበሩ ኣካላት ጸጥታን ካልኦትን ምስጋና ኣቕሪቦም። ሽርሕታት ክሓርቲ ብትኹረት ተገንዚብኻ ዝህሊ ኣፈላላይ ኩሉ ትግራይ እንትህሊ እዩ ብምባል ብሔራዊ ረብሓኻ ብምቕዳም ኣብዚ ሰዓት ኣብዚ ሜዳ ኣብ ሓደ ብሔራዊ ዕላማ ስለ ዝተሰለፍኻ ዝለዓለ ክብሪ ኣለኒ። ኣብ መወዳእታ ጻውዕት ህዝብን ምምሕዳርን ከተማ መቐለ ኽቢርኩም ዝመጻኹም ኩልኹም ልዑል ምስጋና ብምቕራብ ነዚ ሰልፊ ዘዳለኹም ብሰላም ክሓልፍ ቀትርን ለይትን ዝተዋሳእኹምን ኣመራርሓ ህዝባዊ ፖሊስ ህዝባዊ ምልሻን ሓይልታት ጸጥታን ናብ እዝኒ ዓለም ክበጽሕ ኣብ ስራሕ ዘለኹም ሰብ ሞያ ሚድያን ካልኦት ኣስተዋጽኦ ዘበርከትኩምን ብሽም ምምሕዳር ከተማ መቐለ ከመስግን ይደሊ። ብሔራዊ ሓድነትና ንህልውናና ዘለዓለማዊ ክብርን ሞገስን ንስዋዕትና ብሔራዊ ቦርድ መረፃ ኢትዮጵያን ቤት ምኽሪ ፌዴሬሽንን ዝወሰንዎ ውሳነ ካብ ሕግን ስርዓትን ወፃኢ ጥራሕ ዘይኮነስ ግዛኣት ትግራይ ቆራርፅካ ትግራይ ንምጥፋእ ዝዓለመ ስለ ዝኾነ ብህፁፅ ክእረም ይግባእ ክብሉ ተቃወምቲ ፖለቲካ ውድባት ትግራይ ሓቢሮም። እቶም ፖለቲካ ውድባት ብተወሳኺ መንግስቲ ፌደራል ታሪካዊ ቦታታት ትግራይ ምውራር ከይኣክል ባጀትን ነዳድን ዓፅዩ ስላሕታዊ ጽንተት ይፍጽም ስለ ዘሎ ህዝቢ ትግራይ ሓድነትካ ብምጥንኻር ካብ ምጽናት ክትድሕን ኣለካ ክብሉ ገሊጾም። ቢንያም ሃይለ ተወሳኺ ኣለዎ። ሓድነት ቃልሲ ህዝብታት ክኽበር እዩ። ደግሲ ኩናት ጠጠው ይበል። ህዝቢ ትግራይ ኣብ ልዕሊኡን ዝወርዱ ዘለዉ ወራራትን ካብ ስርዓት ወፃኢ ዝኾኑ ውሳነታትን ንምቋም ሰላማዊ ሰልፊ ዝወፀ እንትኸውን ኣብቲ ሰላማዊ ሰልፊ ዝተረኸቡ ኣቦ ወንበር ዓሴምባ ዲሞክራሲያዊ ፓርቲ ኣይተ ዶሪ ኣስገደም ከም ዝበልዎም ቦርድ መረፃ ኢትዮጵያን ቤት ምኽሪ ፌደሬሽንን ኣብ ልዕሊ ግዛኣታት ትግራይ ዝወሰንዎ ውሳነ ካብ ስርዓትን ሕገ መንግስትን ወፃኢ ጥራሕ ዘይኮነስ መንነታውን ታሪኻውን ክብርታት ትግራይ ዝደፍር እዩ። ስለዝኾነ እውን ኣብ ትሕቲ ወረርቲ ዘሎ መሬት ትግራይ ኣካታዒ ዘይኮነስ መሬት ህዝቢ ትግራይ ምዃኑ ማሕበረሰብ ዓለም ዝፈልጦ ሓቂ ክብሉ ሓቢሮም። ብሔራዊ ቦርድ መረፃ ኢትዮጵያ ንሓሙሽተን ናቕታታት መረፃ ትግራይ ኣመልኪቱ ዘሕልፎ ውሳነ መሰረት ብምግባር ቅዋም ውድብና ከም ዝስዕብ ይቐርብ። ምዕራብ ትግራይ ክሳብ ዓብደራፊዕ መተማ ከምኡ እውን ራያ ክሳብ ኣልዋሃ ሰቆጣ ኣገው እውን ሓዊሱ መንነታውን ታሪካውን ኣካል ትግራይ እዩ። ብመርትዖ ታሪካዊ ሰነዳት ብሕገ መንግስቲ ብመንነት ብቋንቋ ከምኡ እውን ብመበቆላዊ ስያመታት ትግርኛ ኩለን ዘን ከባብታት ዘየካትዓ ኣካል ትግራይ እየን። መሬት ትግራይ ካብ እዋን ጆኖሳይዳዊ ኩናት ሳብ ሕዚ ወረርቲ ሓይልታት ተታሒዙ ከም ዝርከብ ሕብረተሰብ ዓለም ይኹን ፌደራል መንግስቲ ኣጢሊሎም ዝፈልጥዎ ሓቂ እዩ። ስለዝኾነ ድማ ኣብ ትሕቲ ወራር ዘሎ መሬት ከም ኣካታዒ ጌርካ ምቕራብ ፀረ ሕገ መንግስቲ እዩ። መንግስቲ ፌደራል ኣብ ልዕሊ ህዝቢ ትግራይ ዝኽእሎ ጽንተት ፈጺሙ ግዛእታዊ መሬቱ መንጢሉን ትበቅዕ በጀትን ነዳድን ዓፅዩ ህዝቢ ሰላም ክስእንን ውሽጣዊ ሰላሙ ከይሕሉ ካብ ሕግን ውዕልን ወፃኢ ዝኾኑ ውሳነታት እናወሰነ ሕዚ እውን ዳግማይ ጽንተት ንምፍጻም ኣብ ምድላው ስለ ዝርከብ ህዝቢ ትግራይ ዝመጽእ ዘሎ ሓደጋ ብምርዳእ ሓድነቱ ኣስጢሙ ክምክቶ ይግባእ ክብሉ ድማ ኣብቲ ህዝባዊ ሰላማዊ ሰልፊ ዝተረኸቡ ኣቦ ወንበር ውድብ ባይተና ዓባይ ትግራይ ተጋዳላይ ኪዳነ ኣመነ ሓቢሮም።
سلام فصيم استبعث أصنات سرعات وعل برترا يكون حق منجستي إمبلا يخبرن بجت أنت نلي أيهبن ندادي أي سددن تفنا قلتي أي ملصن جنا خالتون كفنا قليه بقص ما يزورر كوا 4% مريتكم أي ملصن أبتاس طرفت 6% تجرايون بسلام كتنبرو أي فكر إندجنا خلاي جنوسايد فصيم يلو يهندل ملا حزب تجراين حزب إثيوبيان محبر سب عالم فولت زلوا منيو حد شو قفت قاعدلتهم زوجوا زلوا حزب تجراي أبجزي زلوا خبرك حزب تجراي مواصفها عدنت كاستيمك كلهم نحساب فلياتك بيحضر أتنيها عدخن ريمكان بسمرات كتحلو يلابو عدوم بر ودب أخ سماي وعلا تقداليت داغموي ترعيها بوغنن منقس إثيوبيا بتلا أخطو أبيلو زوصنو وسنن قزاتات تقراي نمقبات نمورارن زعلمن كاب حقن سرعاتون وصاو خوينو أنصار سلامن مبقس خويناتن سلازخونه بهصوص خملو سيقبا كبلان قليسن بيت مخري فيدريشن يخون مرصا بور نمرصا كللات كاب حدا كلل ناب كالئ أكال ناي متحللاف حقاوي سلطان فصوم زيولوم اتي زتطقسه وسانه حقاوي وصيت كم زيولو ودبنا نهزبي يرغاغز لاعلاوي مريتنا تግራይ بشرحي بوليتيكاوي وسانه كقير كم زي خلن كم زي تاخعن ودبنا اخسماي وعلا نهزبي تግራይ كرغاغز يفوتو مرصا بوردن ኢትዮጵያውያንን ዘሕለፉዎ ውሳነ ሕገ መንግስታዊ መሰረት ዘይብሉ ውድብና ነቲ ተግባር ዝኮነነው ሙሳኑ ብቅልጡፍ ክቅልብሶ ውድብና አጥቢቁ ይሓትት ውሳነ ቤት ምክሪ ፌዴሬሽን ስምምዕነቱ ውዕሊ ፕሪቶሪያ ብቁልዕ መንገዲ ዝተሓሰን እዚ ድማ ናብ ዘይዘሪ ደማዊ ኩናት ዘዕድምን ብምዃኑ ፌደራል መንግስቲ ህጹጽ መረምታ ከገብረሉ ይግባእ ክብሉ ዋና ማሕደራዊ ክፍለ ከተማ ኩሓ ኣይተ ብርሃን ንጉስ ሓቢሮም ኣይተ ብርሃን ዝዝበሉ ውሳነ ቦርድ መረጻ ኢትዮጵያ ዝቃወም ሰላማዊ ሰልፊ 20 ለካቲት 2018 ዓ.ም ኣብ ባሎኒ ስታዲየም መቐለ ኣብ ዝተሳለጠሉ እዋን እዩ ፊልሞን በየነ ተወሰኸሎ ንውሳነ ቦርድ መረጻ ኢትዮጵያ ዝቃወም ሰላማዊ ሰልፊ ብብርክ ክልል ኣብ መላእኻውታት ትግራይ 20 ለካቲት 2018 ዓ.ም ዝተሳለጠ ኮይኑ በዚ መሰረት ኣብ ስታዲየም ባሎኒ መቐለ ኣብ ዝተሳለጠ ሰላማዊ ሰልፊ ተረኺቦም መልእኽቲ ዘሕለፉ ዋና መሓዳሪ ክፍለ ከተማ ኩሓ ኣይተ ብርሃን ንጉስ ሕዚ እውን እንተኾነ ብግዝኣታዊ መሬት ትግራይ ዝደራደር ትግራዋይ ብዘይ ምህላው ላዕላውነትና ንምሓስ ሰላማዊ ቃልሲና ክነጠናኽር ኢና ድሕሪ ምባል ውዕሊ ፕሪቶሪያ ብምሉእነት ኣብ ምትግባር ድማ መደራደርቲ ኣካላት ብፍሉይ ትኹረት ክሰርሕሉ ይግባእ ኢሎም ኣብ ልዕሊ ዝኾነ ይኹን مريتنا ولا نهي 5 سنتيمتر ول بمرتنا ذي ندرادر مخنا كما تعرفتنا ول وحط بزخنا صوت بستحلو ملكع لا مروتهم في مدرسه خوينا نا كل حدነት ስለዝገልጽ ይውን ተጨራحውን መኸተ ንብሔራዊ ህላውነና ማለት መርህ ጨርحنا እዩ ስለዚህ ንሕና በሰላማዊ መንገዲ እስከ መወዳእታ ቃለሲና ተዚ ኮይኑ ያው ቀጽሉ ዝመርጽ ግን ባዕሉ መንግስቲ ኢትዮጵያ እዩ ናብ ግጭት የና ዘሎ ባዕሉ ሓላፍነት ወስድ ዝኽእል ድሕሪዩ ማለት ፍላይ ናይ ውዕል ፕሪቶሪያ ክፍጸም መደራደር ትኖር አካላት በዋናነት አክተር ኮይኖም ዝዘውዝኒያ ሰርሕሉ ይግባእ ስለዚ ሰርሕሉ እውን እዩ ናብ ኩነታት ዝኸይድ ዘሎ ዋና መሓዳሪ ክፍለ ከተማ ሰሜን ኣይተ ሙሉጌታ ገብሩ ብወገኖም ብቦርድ መረጻ ኢትዮጵያ ዝተመሓላለፈ ውሳነ ውዕሊ ፕሪቶሪያ ብቁልዕ መንገዲ ጥሒሱ ናብ ዘይዛሪ ደማዊ ኩናት ዘመርሕ ጉጉይ ተግባር እዩ ዝበሉ ኮይኖም እዚ ብህጹጽ ንኽእረም ድማ ኩሉ ክፋል ማሕበረሰብ ብሔራዊ ቃልሱ ከቐጽል ጸዊዖም ብዝተፈላለየ ሽርሕታት ግዝኣት መሬት ትግራይ ቆሪስካ ንኻልእ ኣካል ብዝህብ መንገዱ ብፍላይ ኣብ ዝቕንያት ብምርጫ ቦርድ ናይ ኢትዮጵያ ዝተኣወጀ ኣዋጅ ኮነ ኢልካ ህዝቢ ትግራይ በቲንካ ንምንብርካ ካብ ዘሎ ሽርሒ ዝውገስ እዩ እዚ ድማ ኣግባብነት የብሉን ግዝኣት መሬት ትግራይ ንኻልእ ኣካል ሕሊፍካ ዝወሃበሉ ኩነታት እኔ ነዚኣ ንምቋም ድማ ህዝቢ ከም ህዝቢ ወፂኡ ዝተሰለፈሉ ኩነታት ተናኣስቲ ኣጀንዳ እዚ ኣብ ትግራይ ናይ ዘለና ሰባት ጥራሕ ኣይኮነን መላእተ ዝዓለም ዘሎና ትግራዋይ ፈታዊ ትግራዋይ እውን ዝጉዳይ ኣገዲስዎ ሓቢሩ ንዓና በቲኑ ከምበርክኽ ዝደሊ ዘሎ ጸላኢ ክእደብ ቶም ሕዚ ዝውሰኑ ዘለዉ ህዝቢ ትግራይ ናይ ምጥፋእ ውሳነታት እውን ደው ክብሉ ዘግብር ስራሕ ክስራሕ ኩልና ክንተሓባበር ኣለና ኣብቲ ሰላማዊ ሰልፊ ተረኺቦም ተቃውሞኦም ዘስምዑ ነበርቲ ከተማ መቐለ ብግድኦም ብሔራዊ መንነትናን ህላወናን ንምውሓስ ዝጀመርናዮ ሰላማዊ ቃልሲ ክነቐጽል ኢና ድሕሪ ምባል ኣብ ልዕሊ ህዝቢ ትግራይ ኣንጸላልዩ ዘሎም ከቢድ ደመናዊ ኩናት ድማ መላእ ማሕበረሰብ ዓለም ፍሉይ ቆላሕታ ክገብረሉ ይግባእ ክብሉ ሓቢሮም ከም ህዝቢ ተቃውሞና ከነስምዕ ናይ ኢትዮጵያ ፌደሬሽን ምክር ቤት زوجة زيخان ناي مريت تجري زمكن حساب نقومينا مثلا كهذا تجري لعل سلام زدلي سلام زفلت هذا تجري واقع مخفال زدرادر أكلات استفلت تكرتيهم أو زبط هذه جيجا مخانو قوام كفلوتي بعلنا نفعل رخوينا ثون يلن لعلى ونثنان لبعلنا لكبرنا لبهرنا للناجن غزوون سلام وقالسينا نكرت زلنا بس سلام قالسكعة زجور وزلوا صحتر تر سميعهم عدفوا جورو عدمون أب تجري زكبر زلوا خال أجنة سعيد خال أي تقعد تفانا قلت بكين دان فوق بتينهم خذون فحج أرنجح لنا كنترف تجاركم تجار كين نبر زجبر
ዝግበር ዘሎ ብትረት ቋሚ የመጽያን ነው መንግስት ፌደራል በቤት ምክሪ ፌዴሬሽንን ቦርድ መረጻ ኢትዮጵያን አቢሉ ዝሐለፈ ውሳነ ነቲ አበ ትግራይ ተፈጸመ ጽንተታዊ ኩናት መቀጸልታ በመሆኑ ደቂ ትግራይ ዘለውና ፖለቲካዊ ፈላላይ ነጎን ገዲፍና በሓባር ክንቃለስ ይግባእ ክብሉ ዋና ማሕዳሪ ዝዋዶ ምብራቅ ትግራይ ኣይተከላለ ሓጋዝ ሓቢሮም ኣይተከላሊን ዝገለጹ ኣብ ዝቕንያት ብቦርድ መረጻ ኢትዮጵያ ዝተመሓላለፈ ውሳነ ንምቋም ኣብ ከተማ ዓዲ ጉደም ኣብ ዝተሳለጠ ሰላማዊ ሰልፊ ተረኺቦም ኣብ ዝሕለፍዎ መልእኽቲ እዩ ብርሃነ ወልዳይ ተወሰኸሎም ቦርድ መረጻ ኢትዮጵያ በቤት ምክሪ ፌዴሬሽን ተወሲኑ በመባል ዘመሓላለፈው ውሳነ ግዛታዊ መሬት ትግራይ በመቅረማት ህልውና ህዝቢ ትግራይ ንምጥፋእ ዝተሓሰበ ዘይቅዱስ ተግባር በመሆኑ መላእ ህዝቢ ትግራይ ብፍላይ ድማ ውድባት ፖለቲካ ትግራይ ዘለዎን ፖለቲካዊ ፈላላይ ንጎኒ ብምግባር ኣብ ምርግጋፅ ረብሓን ህልውናን ህዝቢ ትግራይ ብሓባር ክንቃለሶ ይግባእ ክብሉ ዋና ማሕዳሪ ዝዋደው ምብራቅ ትግራይ ኣይተከላል ሓጋዝ ገሊጾም መንግስት ኢትዮጵያ ብትካላቱ ማለት እውን ብቤት ምክሪ ፌዴሬሽን ቦርድ መረጻ ነቢሉ ዘውፅ ኣዋጅ ህዝቢ ትግራይ በታትን ሃለዋቱ ንምጥፋእን ምስ ጎረባብቲ ህዝብታት ናብ ዘላቀ ምስሓብ ንምታውን ዝተዓለመ መጻወድያ እዩ እዚ ማለት ግን ከም ህዝብና ጸነተ መረበቱ እና ተቀራመቱውን ክፈቅድ እዩ ማለት ግን ኣይኮነን ዝኸበርኩም ብሄራውያን ፖለቲካዊ ውድባት ትግራይ ቅድሚ ኩሉን ልዕሊ ኩሉን ህልውና ህዝቢ ትግራይ ለዓላውነት ሓድነት ትግራይ ክቅድም ይግባእ ብምዃኑ እውን ፖለቲካዊ ኣፈላላይና ከም ዘሎ ኮይኑ ኣብ ጎኒ ህዝቢ ትግራይ ተሰሊፍኩም ህልውና ህዝብና ንምሓስን ለዓላውነት ንምርጋፅን ኣብ ዝግበር ቃልሲ እጃምኩም ክትወፍዩ ይግባእ እቶም ዋና ማሕዳሪ ወሲኾም እቲ ዝተመሓላለፈ ውሳነ ኣብ መንጎ ህዝብታት ትግራይን ኣምሓራን ናብ ዘይተደለየ ደም ምፍሳስ ንምእታው ዝግበር ዘሎ ብምዃኑ ምስ ጎረባብቲ ህዝብታት ዘለና ኣፈላላይ ብሰላማዊ መንገዲ ክንፈትሖ ይግባእ ምስ በልሁ ብወገን መንግስቲ ፌደራል ዝረአ ዘሎ ናይ ምውራድ ድሌት ናብ ተግባር ንኸይሰጋገር ድማ ማሕበረሰብ ዓለም ጸቕጠን ክፈጠር ጸዊዖም ዝኸበርኩም ህዝብታት ኢትዮጵያ ብፍላይ ድማ ህዝቢ ኣምሓራ ንዝሓለፉ ዓመታት ህዝቢ ትግራይ ንጽልኻ ንምውቃዕ ሰፊሕ ናይ ጽሊ ፕሮፓጋንዳ ተሰሪሑ እዩ ንመሰልን ረብሓን ህዝብታት ስለዝተቃለሰ ብመንግስቲ ኢትዮጵያ ከም ሕማቅ መርኣያ ተወሲዱ ክጭፍጨፍ ተገይሩ እዩ ሕዚ እውን ምስ ካልኦት ህዝብታት ብፍላይ ምስ ህዝቢ ኣምሓራ ንምግጫው ዝዓለመ ውሳነ ከም ዝተመሓላለፈ ብትካላት ኣቢሉ ገሊጹ ኣሎ ህዝቢ ኣምሓራ ከምቲ ጀሚርካዮ ዘለካ ፈላላይ እንተሃልዩ እውን ብሰላማዊ ዝርርብ ዝፍታሕ እምበር ብውሳነ ሽርሓውያን ናብ ካልእ ጎንፂ ከም ዘይተኣቱ ትገብሮ ዘለካ ቃልሲ እናንኣድና ንቐጻል እውን ቃልስኻ ጠናኺርካ ብምቕጻል ከም ተፍሽኑ ይተኣማመን መንግስቲ ኢትዮጵያ ንስምምዕ ፕሪቶሪያ ብምጥሓስ ካልእ ዙር ደማዊ ኩናት ንምኽፋት ሙሉእ ወታደራዊ ዓቕሙ ናብ ትግራይ ኣብ ምኽታት ከም ዝርከብን እዚ ሓደገኛ ሳዕቤን ዘለዎ ካልኣይ ዙር ደማዊ ኩናት ጠጠው ንምባል ዘኽእል ዕድል ዘሎ ብምዃኑ ብተደጋጋሚ እናገለጽና ከም ዝጸናሕና ይፍለጥ ስለዚ ደላይ ሰላም ማሕበረሰብ ዓለም ኣወንታዊ እጃምኻ ንክትዋፃእ ሕዚ እውን ደግምና እናፀዋዕና ብወገን ህዝባዊ ወያነ ሓርነት ትግራይ ሰላማዊ ፍታሕ ንምምፃእ ኣብ ትገብርዎ ጻዕሪ ካብ ውፅኢት ዝግበር ኩሉ ከም ዝፍጽም ከረጋግጸልኩም ይፈቱ ኣብቲ ዝተሳለጠ ሰላማዊ ሰልፊ ተረኺቦም መልእኽቲ ዘሕለፈ ምክትል ከንቲባ ከተማ ዓዲ ጉዶም ኣይተ ጊደና ደስታ ቦገናም እቲ ብቤት ምክሪ ፌዴሬሽን ተወሲኑ ዝተባሃለ ዘንብዕ ውሳነ ነቲ ኣብ ትግራይ ዝተፈጸመ ጽንተታዊ ኩናት መቐጸልታ ከም ዝኾነን ከም ህዝቢ ትግራይ ድማ ብሓባር ክንኩንኖ ዝግባእ ተግባር ከም ዝኾነን ሓቢሮም ብሃገር ደረጃ ኣብ ወርሒ ግንቦት መረፃ ክካየድ እዩ ተባሂሉ ብመረፃ ቦርድ ኢትዮጵያ ዝሕሰብ ዘሎ ቅድመ ምድላው እዚ ድማ ናይቲ ጆኖሳይድ መቐጸልታ ዝኾነ ግዝኣት ትግራይ ዝኾና ራያ ኣላማጣ ኮረም ኦፍላ ጸለምቲ ዓድረመፅን ሕማራን ሓዊሱ ካብ ክልል ትግራይ መረፃ ወፃ ብምግባር ኣብ ትሕቲ ቤት ምክሪ ተወከልቲ ኢትዮጵያ ኮይኖም መረፃ ክግበረሎም ምዃኑ ዝገልጽ መረፃ ቦርድ ኢትዮጵያ መግለጺ ኣውፅኡ ኣሎ እዚ ብፌደሬሽን ቤት ምክሪ መረፃ ቦርድ ዝተወሰነ ውሳነ ብሕገ መንግስትን ስርዓትን ከምኡ እውን ስምምዕ ፕሪቶሪያ ዝተሓሰ ኣገባብ ብምዃኑ ተረዲና ዘለውና ኩሎም ኣፈላላት ብምጻብ ብሓድነትን ግዝኣት መሬት ትግራይ እንረጋግጸሉ ተፈናቐለን ዝተሰደተን ህዝብና ናብ መረበቱ ዝምለሰሉ ከም ህዝቢ ብሓደ ኮይንና ንዓለም ድምፅና ነስምዐሉ ዕለት እዩ ኣብ መወዳእታ ተሳተፍቲ እቲ ሰላማዊ ሰልፊ ዝኾኑ ነበርቲ ከተማ ዓዲ ጉዶምን ከባቢኣን ብገድኦም እቲ ውሳነ ዳግም ክረአ ከም ዝግባእን ውዕሊ ሰላም ፕሪቶሪያ ድማ ሙሉእ ብምሉእ ንኽትግበርን ኣብ ዝግበር ቃልሲ ሓድነት ህዝቢ ትግራይ ክጠናኸር ከም ዝግባእ ድማ ሓቢሮም ብውዕሉ ፕሪቶሪያ መሰረት ፈናቅትና ተመሊሶም ግዝኣት መሬትና ተመሊሱ ኣብቲ ይሃሊ ንሓንቲ ትግራይና ጠጠው ኢና ዘለና መርሕትና እውን በዚ መሰረት ጠረጴዛ ዙርያ ተደራዲርና ክንፈትሐለና ከዚ እውን ኣብ ድርድር ዝኣት ይኾነ ዓርሰ ውሳነና መሬት ግዝኣት ትግራይ ተረጋጊፁ ዝሓደሩ እዩ ካብ ጫፍ ትግራይ እስካብ ጫፍ ትግራይ ኣብ ትግራይ ጥራሕ ለሎ ይኾነ ኣብ ወፃኢ ለሎ ኩሉ ትግራዋይ ኣብ ለለዎ ኮይኑ ፖለቲካ ኣፈላላይ ይሃልዮ ብዘይ ህዝብካ ሓድነትና ብለይ ጦርነት ህዝብና ክምለስ ስደተኛና ክምለስ ኣለዎ ህዝቢ ትግራይ ካብ መረቦት ወፂኡ ኣብ ስደት ኣብ ኬንዳ ላነበረ ለሃለየ ኣብ ስቃይ ኣብ መንከራይ እናሃለየ ግዝኣታዊ መሬቱ ብቤት ፍርዲ ክሰነሉ ተገበ ይኾነ ሃም ትግራዋይ ክንኩንኖ ኢለለና ጽላእቲ ኣብ ልዕሊ ህዝቢ ትግራይ ክፍጽምዎን ዝተኣለሙ ውዲት ብሓድነት ህዝቢ ትግራይ ይብርዐን ክብሉ ከንቲባ ከተማ ውቕሮ ኣይተ ሙሉ ማሩ ገሊጾም
ኣይተምሉ ነዚ ዝገለጹ 20 ለካቲት 2018 ዓመተ ምህረት ኣብ ከተማ ውቅሮ ንውሳነ ቤት ምክሪ ፌደሬሽን ኢትዮጵያ ዝኾነን ሰፊሕ ተቃውሞ ሰልፊ ኣብ ዝተኻየደሉ እዋን እዩ። ተስፋይ ጽጋቡ ተወሰኸ ኣሎ። ቦርድ መረጻ ኢትዮጵያ ውሳነ ቤት ምክሪ ፌደሬሽን ኢሉ ኣብ ዝሕለፈ ውሳነ ተቃውሞኦም ንምስማዕ ህዝባዊ ሰልፊ ኣብ ከተማ ውቅሮ ተኻይዱ። ኣብቲ ሰልፊ ተረኺቦም መልእኽቲ ዝሕለፉ ከንቲባ ከተማ ውቅሮ ኣይተ ምልማሩ ከም ዝበለዎም እዚ ሓደገኛን ውሳነ ቤት ምክሪ ፌደሬሽን ንምኹናን ወፂኡ ዘሎ ህዝባዊ ሰልፊ ፍትሓውን እዋናውን ብምዃኑ ድምፂ ህዝቢ ትግራይ ተሰሚዑ መሰረታዊ ሕቶታት ህዝቢ ትግራይ ብሰላማዊ መንገዲ ምፍታሕ ከም ዝግባእ ምሕባር ህዝቢ ትግራይ ሕዝውን ሕሪቑ ሰላም ይክብሉ ገሊጾም። ኢትዮጵያ በተካላቱ ማለቱን ቤት ምክሪ ፌደሬሽንን ቦርድ መረጻን ቢኑ ዘውጽኦ ሓደገኛ አዋጅ ኩናት ህዝቢ ትግራይ በታቲምካ ሃለዋቱን ምትኻን መስጎረባ ህዝብታት ናብ ዘላቕ ምሳሓብ ንምእታው ዝተኣለመ መጻወድያ እዩ። እዚ ሸርሒ ህዝቢ መሓራን ትግራይን ኣጸቢቑ ዝተረድኦ ገና ካብ መፈለምቱ ዝፈሸለን እዩ። ንመላ ህዝብና ዘሕዘነ ካሊእ ጉዳይ ድማ ኣብዚ ህዝቢ ትግራይ ንምብታንን ንምጽናትን ዓሊሙ ዝተወሰነ ውሳነ መንግስቲ ኢትዮጵያ ሕዙውን ውሳነ መንግስቲ ኢትዮጵያ ስዒቡ ኣብ ህዝቢ ትግራይ ዝተፈጠረ ቁጥዐ ንምዝሓልን ነቲ ፖለቲካ ውሳኔ ናብ ቤት ፍርዲ ብምውሳድ ወቢልካ መሬት ትግራይ ንምህጋርን ዝዓለመ ንኡኽቶ ሒዞም ይሰርሑ ኣለዉ። ህዝቢ ትግራይ ዋጋ ኩናትን ሰላምን እንዳዕዲዑ ስለዝፈልጥ እዩ እዚ ኩሉ ዝተዋደደ ሸርሕን በደልን እናተፈጸሞ ብትዕግስቲ ንሰላማዊ ፍታሕ ዝምሕፀን ዘሎ። እዚ ማለት ግን ከም ህዝቢ እናፀነተን መረበቱ እናተቐራመቱ ክፈቅድ እዩ ማለት ግን ኣይኮነን። ህዝቢ ትግራይ ንባዕሉ ጥራሕ ዘይኮነስ ንህዝብታት እዚ ሃገር ንብሔራዊ መንነቶም ተወዲቦም ክቃለሱ ዓርሶም ብዓርሶም ክመሓደሩ መስዋዕቲ ዝኸፈለ ህዝቢ ምዃኑ ናይ ቀረባ ታሪኹ ዝምስክሮ እዩ። ብተወሳኺ እውን ኣይተምሉ ህዝቢ ትግራይ ብታትንኻን ከፋፊልኻን ከም ህዝቢ ክጸነትን ምግባር ዝተኣለመ ሕልምን ሸርሕን ጸላቲ ኣብ መንጎ ግራውቲ ህዝብታት ኣምሓራን ትግራይን ኣፈላላይ ንኽህሉ ዝስራሕ ዘሎ ሸርሒ ምዃኑ ብምርዳእ ምሕዝነት ኣምሓራን ትግራይን ብምጥንኻር ኩሉ ዓይነት ኣፈላላይ ብዘተን ምርዳን ክፍታሕ ከም ዝግባእ ድማ ኣመላኺቶም። ሕዚ እውን ምስ ካልኦት ህዝብታት ብፍላይ ድማ ምስ ህዝቢ ኣምሓራ ንምግጫው ዝዓለመ ውሳነ ከም ዘመሓላለፈ ብትካላቱ ኣቢሉ ገሊጹ ኣሎ። ህዝቢ ኣምሓራ ከምቲ ጀሚርካዮ ዘለኻ ኣፈላላይ እንተሃልዩ እውን ብሰላማዊ ዝርርብ ዝፍታሕ እምበር ብውሳነ ሽርሓውያን ናብ ካሊእ ጎንፂ ከም ዘይተኣቱ ትገብሮ ዘለኻ ቃልሲ እናንኣድና ንቐጻሉ እውን ቃልስኻ ጠናኺርካ ብምቕጻል ማይ ከም ተዕኹቶም ብምትእምማን እዩ። ዝኸበርካ መላእ ማሕበረሰብ ዓለም መንግስቲ ኢትዮጵያ ንስምምዕ ፕሪቶርያ ብምጥሓስ ካሊእ ዙር ደማዊ ኩናት ንምኽፋት ሙሉእ ወታደራዊ ዓቕሙ ናብ ትግራይ ኣብ ምኽታት ከም ዝርከብን እዚ ሓደገኛ ሳዕብየን ዝህልዎ ካሊእ ዙር ደማዊ ኩናት ጠጠው ንምባል ዘኽእል ዕድል ዘሎ ሕዚ ምዃኑ ብተደጋጋሚ እናገለጽና ከም ዝጸናሕና ዝፍለጥ እዩ። ስለዚ ደላይ ሰላም ማሕበረሰብ ዓለም ኣዎንታዊ እጃምካ ንኽትዋጻእ ሕዚ እውን ደጊምና እናፀዋዕና ወገን ህዝባውያን ሓርነት ትግራይን ህዝቢ ትግራይን ሰላማዊ ፍታሕን ምምጻእ ኣብ ትገብርዎ ጻዕሪ ካብኡ ትፅቢት ዝግበር ኩሉ ከም ዝፍጽም ነረጋግጸልኩም ንደሊ። ኣብቲ ዝተኻየደ ተቃውሞ ህዝባዊ ሰልፊ ዝተረኸቡ ነበርቲ ከተማ ውቕሮ ብወገኖም መንግስቲ ኢትዮጵያ ንፃውዒት ሰላም ተሓሲሙ ክሳብ ሕዚ ኣብ ልዕሊ ህዝቢ ትግራይ ዝተፈላለዩ በደላትን ግፍዕን ይፍጸም ከም ዘሎ ብምሕባር እቲ ውሳነ ቦርድ መረጻ ኢትዮጵያ ብህፁፅ መረምታ ክግበረሉ ይግባእ ምስ በሉ ሕዚ እውን ሕርያ ህዝቢ ትግራይ ሰላም እዩ ሕገ መንግስታዊ ግዛት ትግራይ ይረጋገጽ ተመዛበለን ተሰደደን ህዝብና ብቕልጥፍና በመረበቱ ይመለስ ክብሉ ሓቢሮም። ይመሓር ገብረስ ይዝባል ነዋርነቱ ከተማ ውቅሮ እዩ። እዚ ትግራይ ሕዚ እውን ሰላም ይድልየቱ ዕደጉ ናብ ኩናት ይተዓድሙና ዕደጉ ሰላማውና ኢትዮጵያውያንና ንሕና ልቡን ክበዝ ይግቦም ከም ኢትዮጵያ ንመርሒና ዝበሃል ዘለዎ ሰባት እዚ ሕልፊ መስዋዕቲ ዝኸፈለ እዩ። ሕልፊ ንህዝቢ ዘገልገለ እዩ። ንህዝቢ ኢትዮጵያ ጋሻ ዝኾነ ህዝቢ እዚ ክፍደ ዘይግቦ ህዝቢ መሰረቱ ግን እዚ ከምቲ ንሪኦ ዘለና ዓድኻ እውን ናትና እያ ንሕና ኢና ንምሕረካ መሬትና ናትና እያ ዝብሉና ጊዜ ወፅሑ ኣሎ። እዚ ፅቡቅ ኣይኮነን፣ ትክክል ኣይኮነን። ተቃወምቲ ኢና ክንምክት ኢና እውን ትሩን ህዝቢ ትግራይ ዓዲ ሕሊፉ ህዝቢ ኣይኮን ኢሉ ዓዲ ሕሊፉ ህዝቢ ኣይኮነን መሰረቱ ሰላሙ ካውሰ ስለልደለየ ብሰላም ሰላማዊ ስለዝኾነ ህዝቢ ሰላም ስለልደሊ ኩናቴ እንደሊ ዝብል እዩ ጭርሖታ ኩናቴ እንደሊ ህዝቢ ትግራይ ሰላም ይግደሊ ብሰላም ይፈትሐልና ብሰላም ይመለከልና ዓድና ብሰላም ንልበር ኩሉ ህዝቢ ኩልና ኩሉ ህዝብታት ሰላም ይድሊ እዩ ብሰዓት ሰላም ይደሊ ኢሉ ይወጥ ዘሎ እና ብጣዕሚ ፅቡቅ እዩ ወጥ ዘሎ ህዝቢ ወላዓን ሕበይትን የቀረየን ኩሉ ወጥ ዘሎ ማለት ጸብጻባት ስፖርት ውሽጢ ዓድን ወፃእን ድማ መሳርሕትና ፊልሞን ኪዱ ከም ስዕበ ዋዲድዎ ኣሎ።
يغنيلي علتاو سبورتاو حبريتاو شتعدن وصان حيزلكم قريبا لكم نختكاتلو بخبرنا عدنكو حبيركم تصنح في المونكي دي بسبورت وشتعد كجمر مبل 21 سمنت صوتا سي بي بريمير ليج ኢትዮጵያ تمالون زغطلن تخون اب ادما ساينس تكنولوجي يونيفرسيتي ستاديوم ساعه 10 تخلت منغو مقله 7 እንደርታን مچالن ዝተኻይደን تخون بزيمنم شتو بادن بادو تفلالين اب زحلفه صوتا 5 مدرغنت شرا قطيما حدن بادو بمعوات كموراد حدغا فنتت زبلت مقله 7 እንደርታ مساب زحلفه صوتا بولايتا دچ 4-3 مچال تصاويت ايا معروت يزلا نزو صيت صعيبو مقله 7 እንደርታ 22 نطق توهل كلا مچال دما 31 نطق توهل كيلا كالي ادما كتما مسشجر كتما زرخه صوتا تخون بمعرو صيت 3 تفلالين ولايتا دچامس دريداوا كنما زرخه صوتاون بعوت ولايتا دچا كلتن بادو تعويت ايا ኢትዮጵያ ቡና ምስ ነገለ ያርስ ዘራኸ ጽወታውን በኢትዮጵያ ቡና ሓደ ንባዶ ተዛዚሙ እዩ ناوني وصا زينان تسجر دما تشيلسي اب تاريخ تزعبي كسارا قطيموا ناي معراب لندن كلب تشيلسي اب 24 ودر زمن وعس اجر تاريخ زلعله قدم جبري كسارا مزغيو سماويان ابزي عمت قدم جبري 407 مليون يورو كسارا مزغابوم ايو محبر كعس اجر اوروبا فليطو زلو ناي تشيلسي كسارا مصن ابزي عمت اوروبا زغطمو قصال كلب بعصفي كم زبلص تغليصو اوروبا بارسلونا اب 2021 ودر عمت زمزغو 555 مليون يورو كسارا طرح لعل تشيلسي كوينتو مزغي بكالري كابيتالن تود بولن وانت 3 عامات زحلفه تشيلسي يو زلعله ناي فاينانس غدلت غطيمو وزلو غانتا مانشستر سيتي كابر بعصاب سانطبي مقصعتي كوسن لا خمس خل تغليصو مانشستر سيتي بستخصص 115 ناي فاينانساو حقي اف اف بي تحسات غبنኛ ኮይና انت ترخيبا كابر بعصاب سانطبي زبصح مقصعتي كوسن لا يخليو ازي دما بقصبت كبريمير ليج ناب تحت واي ليج كوردا كم زخل صبصا فابريزو رومانو يغلص ديونغ بغدات كاميدا كرحقيو نيزرلانداو تصاوتاي فرانك ديونغ ابلممد بزي زغاطمو غدات ጨዋዳ እግሪ ካሜዳ ክርሕቅ እዩ ፍራንክ ዲዮንግ ክሳብ 5 ዝበጽሕ ካብ ጾታ ክርሕቅ ከም ዝኽእል ተሓቢሩ እዩ ወሳኒ ተጻዋታይ ጋንሳ ባርሰሎና ፍራንክ ዲዮንግ ኣብ ዝውድድር ዓመት 31 ጾታ አካይዱ 7 አሲስትን 1 ሹትን ከቆጽር ክኢሉ እዩ ትማላብ ዝተኻየደ ናይ ኤውሮፓ ሊግ አውዲ ከም ሕላፍ መልሲ ጾታታት እንትንርኢ ድማ ኖቲንጋም ፎረስት ኣብ ልዕሊ ፌነርባቼ ብድምር 4-2 ቦሎኛ ኣብ ልዕሊ ብራን 2-0 ሴልታ ቪጎ ኣብ ልዕሊ ፓኦክ ብድምር 3-1 ጂንካ ኣብ ልዕሊ ዲናሞ ዛግረብ 5-4 ስቱትጋርት ኣብ ልዕሊ ሴልቲክ 4-3 بمعواز نابز قصل زر زحلفا غانتات كوينانين نلومي زنبرنا حصرت سبورتاو حبريتا وشت عدن وصان زي مسل نيرم اسلمكتالكم كابل بيمسجن سلام نزي ساعات زحزنا يوم زيناتات مصيتنا قرمه مزامنا ارسته زينا ديكمنا كنزخاخركم وسانا بيت مخري فيدريشن إثيوبيا وصيت قدم حز تفطرت التتاوكيناتن اب منغو هزتا زل محزنات زرغن وسانه اي كبلو بريزيدنت كيزو محداره تግራይ ሌተናንት ጀነራል ታደሰ ወረደ حبيرو نوسانا بيت مخري فيدريشن إثيوبيا سيعبو بورد مرصا اب ግዛት ትግራይ መሰረት ገይሩ ዘውጽኦ መግለጺ اب ልዕል ህዝብ ትግራይ ዝተخلفه ጥፍአት ጆኖሳይድ ንምቅጻል ዝዓለመ እኩይ ተግባር ኢሎም አቦ መንበር ህዝባዊ ወያነ ሓርነት ትግራይ ዶክተር ደብረጽዮን ገብረሚካኤል እዚ ሰላማዊ ሰልፊ ንኻልኦትን መጉዕጻት ዘይኮነ ስዋጋ ሰላም ዘበርኽ ሓድነት ደቂ ትግራይ ዘጠናኸረን ተጋሩ ኣብ ብሔራዊ ረብሓና ኣብ ሓደ ንረበሉን መሬት ዓደቦና ከይቆራረጽ ግዛታዊ ሓድነትና ናበትኡ ንኽመለስ ብሔራዊ ህልውናና ንምሓዝ ተገበረ ሰላማዊ ሰልፊ እዩ ክብሉ ከንቲባ ከተማ መቐለ ዶክተር ረዳ በርሀ ሓቢሮም መረጻ ብዝኾነ ይኹን መለክዒ ልዕሊ ሃለዋት ህዝቢ ትግራይ ክኸውን ኣይኽእልን ኢሎም ዋና መሓዳሪ ዞባ ደቡብ ትግራይ ተጋዳላይ ዝናቡ ገብረ መድህን ዜና መጽሔት ሰዓት ሰማዕኩም ይመስል ነይሩ ምስተረፉ ምድለዋት 104.4 ሬዲዮ ኤፍኤም መቐለ ሰናይ ጻንሒት ኮነልኩም ተመኒና ሰላም زينا مزيهت زينا مزيهت زينا مزيهت زينا مزيهت